ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ናይ 2023 ናይ UCI ወርልድ ቱር ውድድራት ሰሉስ 17 ጥሪ ብወግዒ ብውድድር ዙር ሳንቶስ ዳውን ኣንደር መጋረጅኡ ከፊቱ። እዚ ውድድር ብናይ ውልቂ ናይ ግዜ ፕሮሎግ መጋረጅኡ ኣብ ዝኸፈተሉ፣ ኣባል ኣሜሪካዊት ክለብ EF ኤዱኬሽን ኢጣልያዊ ኣልቤርቶ ቤቲዮል ንዝተመደበ ናይ 5.5 ኪሎ ሜተር ኣብ ሰዓት 52.2 ኪሎ ሜተር እናተሓንበበ ንውድድሩ ብ6 ደቂቕን 19 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣሜሪካዊ ኣባል ክለብ ኢኒዮስ ማግናስ ሼፊልድ ብ8 ካልኢታት ድሒሩ ካልኣይ፣ ዴንማርካዊ ጁልየስ ጀንሰን ድማ ብ10 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኣብዚ ውድድር ምስ ሓዳስ ኣሜሪካዊት ክለቡ ትሬክ ሴጋፍሬዶ ብምዃን ውድድራቱ ዘሰላስል ዘሎ ዕዉት ዙር ሩዋንዳ ናትናኤል ተስፋጽዮን ካብ ዕዉት ኣልቤርቶ ቤቲዮል ብ30 ካልኢታት ድሒሩ መበል 52 ደረጃ ሒዙ ውድድሩ ዛዚሙ። በዚ መሰረት ኢጣልያዊ ኣልቤርቶ ቤቲዮል ብ6 ደቂቕን 19 ካልኢትን ብጫ ማልያ ኣብ ዝባኑ ለቢሱ ናብ ቀዳማይ መድረኽ ክኣትዩ። ማግናስ ሼፊልድ ብ8 ካልኢታት ድሒሩ ካልኣይ፣ ጁልየስ ጀንሰን ድማ ብ10 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ድማ ብ30 ካልኢታት ድሒሩ መበል 52 ደረጃ ሒዙ ኣሎ። ኣሜሪካዊ ማግናስ ሼፊልድ ብ6 ደቂቕን 27 ካልኢትን ንብሉጽ መንእሰይ ኣብ እትወሃብ ጻዕዳ ማልያ ቀዳማይ ኮይኑ ይመርሕ ኣሎ። ፈረንሳዊ ሁጎ ፔጅ ብ4 ካልኢታት ድሒሩ ካልኣይ፣ ኢጣልያዊ ሎሬንዞ ጀርማኖ ድማ ብ10 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ብጋንታ ቤልጂማዊት ኣልፔሲን ብ19 ደቂቕን 40 ካልኢትን ቀዳመይቲ ኮይና ትቕልሶ ኣላ። ኢንተርማርሼ ዋንቲ ሰርከስ ብመዓልቲ ተበሊጻ ካልኣይቲ፣ ኢኒዮስ ድማ ብ4 ካልኢታት ድሒራ ሳልሳይ ደረጃ ሒዛ ኣላ። ቀዳማይ መድረኽ ዙር ሳንቶስ ዳውን ኣንደር ረቡዕ 18 ጥሪ ብቀዳማይ መድረኹ ቀጺሉ ክውዕል እዩ። በዚ መሰረት ተቐዳደምቲ ኣብ ቀዳመይቲ መድረኽ ሓሙሽተ ተረርቲ ዓቐበታት ዝሓቖፈት ናይ 149.9 ኪሎ ሜተር ዝርሕቀት ውድድር ከካይዱ እዮም። ጽቡቕ ዕድል ናትናኤል ተስፋጽዮን። ሳንቶስ ቱር ዳውን ኣንደር ብUCI ናይ 2.2 ሓይሊ ፈረስ መዐቀኒ ዘለዎ ውድድር ኮይኑ፣ ሎሚ ዓመት ንመበል 23 ግዜኡ ይካየድ ከም ዘሎ ይፍለጥ። ሃገራዊ ውድድር ጉያ መሮር 2023 ተኻይዱ። ሓደ ካብ ዓበይቲ ሃገራዊ ውድድራት ኣትሌቲክስ ሃገርና ዝኾነ ሃገራዊ ውድድር ጉያ መሮር ብቐዳም 14 ጥሪ ኣብ ዓዲ ሓረን ዞባ መንደፈራ ብድምቀት ተኻይዱ። እዚ ኣብ ዝተፈላለየ ደረጃታት ተኸፋፊሉ ዝተኻየደ ውድድር ሎሚ ዓመት ንመበል 24 ግዜ ክካየድ እንከሎ፣ ካብ ኩለን ዞባታትን ሚኒስትሪ ምክልኻልን ዝተዋጽኡ ዓበይቲ ኦሎምፒካውያንን ተካእቲ መንእሰያት ኣትሌታትን ዝተሳተፍሉ ሃገራዊ ውድድር ድማ ነይሩ። 5 ኪሎ ሜተር ርሕቀት ካብ ዝሽፈና ናይ ትሕቲ 18 ዓመት ናይ ደቂ ኣንስትዮ ውድድር ናይ ዞባ ማእከል ኣትለት ማርያ ዓልያ ተዓዊታ። ኣርያም ሓድሽ ካብ ደቡብ፣ ፍረ ህይወት መኮነን ካብ ደቡብ፣ ፍርቱና ማእከለ ደቡብ፣ ሚካኤል ገብረ ሚካኤል ካብ ዞባ ማእከል፣ ሳምራዊት ወልደኣብ ካብ ዞባ ማእከል ድማ ክሳብ ሻድሻይ ንዘሎ ደረጃ ተማቒለንኦ። ኣብ 6 ኪሎ ሜተር ናይ ትሕቲ 18 ዓመት ናይ ደቂ ተባዕትዮ ውድድር ሓየሎም ተኽለ ሚካኤል ካብ ዞባ ደቡብ፣ ምሕረተኣብ ሃይለ ሚካኤል ሚኒስትሪ ምክልኻል፣ ኤቨን ሙሴ ሚኒስትሪ ምክልኻል፣ ዳዊት ክፍሎም ዞባ ማእከል፣ ሚልዮን ኣብርሃም ዞባ ማእከል፣ ሳይሞን ተኽለ ገርግስ ዞባ ማእከል እዮም ዕዉታት ኮይኖም። ሓንቲ ካብ ትስፉዋት ኣትለታት ዝኾነት ሮዛ ሳህለ ዞባ ማእከል ንናይ 6 ኪሎ ሜተር ናይ ትሕቲ 20 ዓመት ውድድር ክትዕወተሉ ኣይተጸገመትን። እዛ ኣትለት ዝሓለፈ ዓመት ኣብ ዓዲ ኣቤቶ ኣብ ዝተኻየደ ተመሳሳሊ ውድድር እውን ዘውዲ ሻምፒዮን ክትደፍእ ክኢላ እያ። ካብ ኣትለት ሮዛ ሳህለ ነዊሕ ተፈልየን ዝኣተዋ ሰሳኒት ሓይለኣብ ዞባ ማእከል፣ ስኒት ማእከለ ሚኒስትሪ ምክልኻል፣ ኣስቴር ይበባ ዞባ ማእከል፣ ፍረወይኒ ተስፉ ዞባ ደቡብ፣ መርሃዊት ወልዳይ ዞባ ደቡብ ድማ ንሽልማት በቒዐን። ኣብ 8 ኪሎ ሜተር ናይ ትሕቲ 20 ዓመት ደቂ ተባዕትዮ ኤፍሬም ተኽለ ካብ ዞባ ደቡብ፣ ፊሊሞን ዳዊት ካብ ዞባ ደቡብ፣ ፍቓዱ ገብረ መስቀል ካብ ዞባ ደቡብ፣ ብርሃኑ ነጋሲ ዞባ ማእከል፣ ሚካኤል ስዩም ደቡብ፣ ማጆር ቴድሮስ ካብ ዞባ ደቡብ ቀዳሞት ሽዱሽተ ዕዉታት ኮይኖም። ቀጺሉ ልዑል ትጽቢት ዝተገበረሉ ናይ 10 ኪሎ ሜተር ናይ ሲኒየር ውድድር እዩ ተኻይዱ። ብፍላይ ኦሎምፒካዊት ኣትሌት ራሄል ዳንኤል ኣብ ኢጣልያን ስጳኛን ኣብ ዝተኻየዱ ውድድራት ጉያ መሮር ተዓዊታ ናብዚ ውድድር ምእታዋ ነቲ ኩነታት መቐረት ወሲኻትሉ እያ። እዛ ኣትሌት ካብ መፈለምቱ ምስ ኦሎምፒካውያን ኣትሌታት ዶልሺ ተስፉን ናጽነት ኣማኑኤልን ኣብ ቅድሚት ወጺኣ እኳ እንተነበረት፣ ኣብ መወዳእታ ግን በይና እያ መዛዘሚ ሕንጻጽ ረጊጻ። ኦሎምፒካዊት ኣትሌት ዶልሺ ተስፉ ሚኒስትሪ ምክልኻል፣ ናጽነት ኣማኑኤል ሚኒስትሪ ምክልኻል፣ ርግበ ሃብተስላሰ ዞባ ደቡብ፣ ዘቢብ ወልደሚካኤል ዞባ ማእከል፣ ንጽሃ ንጉሰ ሚኒስትሪ ምክልኻል ድሕሪ ኦሎምፒካዊት ራሄል ዳንኤል ብተኸታታሊ ውድድረን ዝወድኣ እየን። ኣብ 10 ኪሎ ሜትር ናይ ልዕሊ ዕድመ ደቂ ተባዕትዮ ሞገስ ሹማይ ካብ ዞባ ደቡብ ምስ ብሉጽ ብቕዓትን ጸወታን ዘውዲ ሻምፒዮን ደፊኡ። ሃብቶም ሳሙኤል ዞባ ዓንሰባ፣ ኦሎምፒካዊ ኣትለት ኣብራር ዑስማን ዞባ ማእከል፣ መርሃዊ ከሰተ ካብ ዞባ ጋሽ ባርካ፣ ኣብርሃም ሃብተ ካብ ዞባ ደቡብ፣ ዓወት ሃብተ ካብ ዞባ ደቡብ ድማ ካብ ካልኣይ ክሳብ ሻድሻይ ደረጃታት ብምሓዝ ውድድሮም ዛዚሞም። ደቂ ኣንስትዮን ደቂ ተባዕትዮን ኣትለታት ብሓባር ኣብ ዝተሳተፍዎ ናይ 8 ኪሎ ሜትር ውድድር ሕውስዋስ ምቅባል በትሪ ማለት ሚክስድ ሪለይ ዞባታት ማእከል፣ ሚኒስትሪ ምክልኻልን ደቡብን ብቕደም ተኸተል ተዓዊተን። ብደረጃ ጋንታ ብድምር ውጽኢት ካብ ትሕቲ ዕድመ ብደቂ ኣንስትዮ ደቡብ፣ ብደቂ ተባዕትዮ ዞባ ማእከል፣ ካብ ጁኒየር ኣትለታት ብደቂ ኣንስትዮ ዞባ ማእከል፣ ብደቂ ተባዕትዮ ዞባ ደቡብ፣ ካብ ሲኒየር ኣትለታት ብደቂ ኣንስትዮ ዞባ ደቡብ፣ ብደቂ ተባዕትዮ ሚኒስትሪ ምክልኻል ክዕወቱ እንከለዉ፣ ብኣጠቓላሊ ናይ ጋንታ ውጽኢት ድማ ካብ ደቂ ኣንስትዮ ዞባ ማእከል፣ ካብ ደቂ ተባዕትዮ ዞባ ደቡብ ጎብለል መበል 24 ሃገራዊ ውድድር ጉያ መሮር 2023 ኮይኖም ተዓዊቶም። ብሓድሽ ወናኒ ቶድ ቦሄሊ እትውነን እንግሊዛዊት ክለብ ቸልሲ ዝሓለፈ ሰሙን ነቲ ናብ ኣርሰናል ተጸንቢሩ ክበሃለሉ ዝሓገየ ብዩክሬናዊ ኔይማር ዝብል ቅጽል ስም ዝልለ ኣጥቃዓይ ሻክታር ዶነስ ሚካኤሎ ሙድሪክ ካብ ኣፍንጫ ኣርሰናል ጨውያ ከም ዘፈረመቶ ዝዝከር እዩ። እቲ ቸልሲ ዝተጠቐመትሉ ናይ ምጭዋይ መስርሕ ድማ ዛጊት ካብ ኣፍ ማዕከናት ዜና ዓለም ኣይረሓቐን። ሙድሪክ ካብ ዝሓለፈ ክረምቲ ኣትሒዙ ናብ ኣርሰናል ክጽንበር ከም ዝደሊ ጽሑፋትን ስእልታትን ኣብ ገጻት ማሕበራዊ መራኸቢት ኢንስታግራም እናለጠፈ እዩ ክመጽእ ጸኒሑ። ኣብ ክረምቲ ተኸፊቱ ኣብ ዝነበረ መስኮት ምስጋር ተጻወትቲ ንራፊናን ጁልየስ ኮንደን ባዕላ መልሚላ ንባርሳ ዘረከበት ቸልሲ ዘሕምቖ ኣለኒ በትሪ ሃቡኒ ከም ዝበሃል ሕነ ባርሳ ኣብ ኣርሰናል ኣውሪዳቶ ኣላ። ኣርሰናል ነቲ ዩክሬናዊ ኣጥቃዓይ ንምፍራም ክሳብ 95 ሚልዮን ኤሮ በጺሓ እኳ እንተነበረት፣ ቸልሲ ብዘለዋ ሃብቲ ተጠቒማ 100 ሚልዮን ክትከፍል ድልውቲ ምዃና ብምግላጻ ግን ሻክታር ንጁባ ቸልሲያ ብሂጋ። ቸልሲ ድማ ነቲ ናይ መጻኢ ተዓዋቲ ባሎን ዲኤር ሙድሪክ ብ100 ሚልዮን ፓውንድ ካብ ሕቑፋ የእትያቶ። ምጭዋይ ሙድሪክ ብቸልሲ ኣብ ምዉት ሰዓታት ካብ ዝተኻየዱ መስርሓት ኮይኑ ተመዝጊቡ ኣሎ። ኣቐዲሞም ብመጭወይቲ ዝተዛዘሙ መስርሓት ምስ እንዕዘብ፣ ቀዳማይ ብራዚላዊ ራፊንሃ። ዝሓለፈ ዓመት ኣብ ክራማት ተኸፊቱ ኣብ ዝነበረ መስኮት ምስጋር ተጻወትቲ፣ ቸልሲ ንብራዚላዊ ራፊንሃ ካብ ሊድስ ዩናይትድ ንምግዛእ በታ እንግሊዛዊት ጋንታ ንዝተሓተተ 55 ሚልዮን ፓውንድ ክትከፍል ኣብ ስምምዕ በጺሓ ነይራ። ራፊንሃ ናብ ቸልሲ ንኽሰጋገር ኣብ ዶር ክኸይድ እንከሎ ግን ናይ ግዜ ህጻንነት ሕልሙ ባርሴሎና ማዕጾ ሊድስ ኳሕኲሓ። ወኪሉ ናይ ቅድም ተጻዋታይ ቸልስን ባርሴሎናን ዝነበረ ብራዚላዊ ዴኮ ብምንባር ድማ እቲ መስርሕ ብዓወት ባርሳ ተዛዚሙ። ካልኣይ ጄሴ ሊንጋርድ። ጄሴ ሊንጋርድ ዝሓለፈ ዓመት ኣብ ማንቸስተር ዩናይትድ ዝሰኣኖ ናይ ምስላፍ ዕድል ኣብ ካልኦት ክለባት ንምርካብ ናብ ዌስትሃም ብልቓሕ ብምስጋር ዕዉት ዝበሃል ናይ ልቓሕ ግዜ ኣሕሊፉ ኣብ ወርሒ ሰነ ናብ ኣደ ክለቡ ዩናይትድ ተመሊሱ። ሊንጋርድን ማንቸስተር ዩናይትድን ብሓንሳብ ክቕጽሉ ድላይ ስለ ዘይነበሮም ድማ እቲ እንግሊዛዊ ኣጥቃዓይ ኮንትራት ወዲኡ ካብታ ናይ ግዜ ህጻንነት ጋንቱ ተፈላልዩ። ቀጻሊ ጉዕዞ ሊንጋርድ ናብታ ብቕዓቱ ዘመለሰላ ዌስትሃም ተመሊስካ ምጽዋት እዩ ኣብ ዝበሃለሉ ዝነበረ ግዜ ድማ እቲ ኣብ ሓደ ወቕቲ መስኮት ምስጋር 22 ተጻወትቲ ኣፈሪማ ዝነበረት ኖቲንግሃም ፎረስት ሰሙናዊ 200,000 ክኽፍለካ ብምባል ካብ ዌስትሃም ጨውያ ወሲዳቶ። ሳልሳይ ብራዚላዊ ዊልያን። ኣብ ቸልሲ ንኸባቢ 7 ዓመታት ብተኣማንነት ዘገልገለ ዊልያን ኣብዚ እዋን ምስ ፉልሃም ብምዃን ኣብ ጽቡቕ ቁመና ዝርከብ ተጻዋታይ እዩ። ዊልያን ኣብ 2013 ሻክታር ዶነስክ ናብ ቸልሲ ክጽንበር እንከሎ ካብ ገዛ ቶተንሃም ተጨውዩ ከም ዝመጸኸ ትፈልጡ ዶ? ንምጭዋይ ሙድሪክን ዊልያንን ኣብ ግምት የእቲኻ ምናልባት ቸልስን ሻክታርን ካብ ቅድም ዝጸንሐ ምሕዝነት ኣለወን ክትብል ዘድፍር እዩ። ዊልያን ኣብ 2013 ናብ ቶተንሃም ንምጽንባር ወዲኡ ክሳብ ኣብ ዋይት ሃርት ሌን እውን ሕክምናዊ መርመራ ኣጻፊፉ ነይሩ። መስኮት ምስጋር ተጻወትቲ ንኽዛዘም ሰዓት ምስ ተረፎ ግን ናይቲ ግዜ ኣሰልጣኒ ቸልሲ ዝነበረ ሆዜ ሞሪኖ ብቶተንሃም ክሰዓር ስለ ዘይመረጸ ካብቲ ቶተንሃም ዘቕረበቶ መጠን ገንዘብ ሓባቢሉ ንዓይኒ ሻክታርን ዊልያንን ኣስኪሩ ነቲ ብራዚላዊ ንዋይት ሃርት ሌን ሓዲጉ ናብ ስታምፎርድ ብሪጅ ክጽንበር ገይሩ። ራብዓይ ብራዚላዊ ሮቢንሆ። ብራዚላዊ ሮቢንሆ ቀዳማይ ብዝለዓለ መጠን ገንዘብ ናብ ማንቸስተር ሲቲ ዝፈረመ ተጻዋታይ እዩ። ካብዚ ብተወሳኺ ሮቢንሆ ኣብቲ ናብ ማንቸስተር ሲቲ ዝተጸንበረሉ ግዜ ብ38 ሚልዮን ፓውንድ ካብ ሪያል ማድሪድ ብምፍራሙ ኣብ እዋኑ እቲ ዝኸበረ ተጻዋታይ ፕሪምየር ሊግ እንግሊዝ ከም ዝነበረ ዝዝከር እዩ። ሮቢንሆ ካብ ቸልሲ ተጨውዩ እንተበልናኩም ከ? ልክዕ እዩ፣ ኣብዚ እዋን ቸልሲ ናይ ዝሓለፈ ዓመታት ሕነ ኣብ ኣርሰናል ትፈድዮ ዘላ ትብሉ ትህልው ዝብል ግምት ኣለኒ። ቸልሲ ኣብቲ እዋን ንሮቢንሆ ብውልቂ ደረጃ ምስምማዓ ብወግዒ ሓቢራን ክሳብ ማልያታት ምሕታምን እያ ጀሚራ። ንሓያል ሓያል ኣለዎ ከም ዝበሃል ግን ማንቸስተር ሲቲ ኣብ ምዉት ሰዓት ንቸልሲ ደፊና ነቲ ኮኾብ ብራዚላዊ ናብ ኢትሓድ ኣግዒዛቶ። ሓምሻይ ጆርጊንሆ። ቸልሲ ንሕነ ሮቢንሆ ኣብ 2018 እያ ብመንገዲ ጆርጊንሆ ኣማሊሳቶ። ኣብ 2018 ጆርጊኖ ኣብ ጥርዚ ብቕዓቱ ኣብ ዝነበረሉ ኣጋጣሚ ቸልሲን ማንቸስተር ሲቲን እየን ጆርጊኖ ፌርምኡ ከንብረለን ተጓየን። እቲ ሚዛን ናብ ማንቸስተር ሲቲ ዛዝዩ እኳ እንተነበረ፣ ቸልሲ ብናይ ቅድም ኣሰልጣኒኡ ዝነበረ ማውሪዚዮ ሳሪ ተሓጊዛ ነቲ ኢጣልያዊ ኣከፋፋሊ ናብ መሳርዕ ሰማያውያን ጸንቢራቶ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትዕዝብታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።